سلام زخبركمن زخبركنن تخاتلتي نايز channel زي كمي تقنيو نلومون كم تلمون بحد شهر استي تملسناكم علينا بمجمرتا ግን ኣብዛ ቻነል ሓደሽ ዝመጻኹም ተዳሊኹም ዛ ቻነልና ኤሪቴክ ሳይት ያትብል ኣብዛ ቻነል ሳብስክራይብ ብምግባር ከምኡውን ናይ ደወል ምልክት ብምጽቃት ድማ ናይ ወትሩ ተኸታተልትና ክትኮኑ ብኽብሪ ንዕድመኩም ማለት እዩ ቀጺለን ኣብቲ መደብ ከብለኩም ንሎሚ ሒዘልኩም መጽእ ዘለኹም መደብ ብኸመይና ኣብ ኣስመራ ገዛ ወይ ድማ መኪና ክንካረ ክንገዝእ ከም ወይ ድማ ክንሸይጥ እንኽእል ሓንቲ ጠቃሚት ዌብሳይት ስለ ዝረኸብኩ ንዓ ከላሊኩም ማለት ኢሎም መዓልቲ እዛ ዌብሳይት dacro.brokerage.com ያትብል ከምዚ ትሪእዋ ዘለኹም find your new home by making your buying, selling and renting experience more easier ብለና ኣሎ ኣብዚ መንበሪ ገዛ ወይ ንንግዲ ዝኸውን ገዛ ከምኡውን ምስ መኪና ሪሌትድ ዝኸውን ሓበሬታ ኣለና ማለት እዩ ኣብዘን ሰለስተ ነገራት እዚኣተን ዝካረ ድሽየጥ ወይ ድማ ዝዕደግ ገዛ ክኸውን ይኽእል ወይ ድማ መኪና ክኸውን ይኽእል ማለት እዩ ሕጂ ጌስት ሃውስ ሪዘርቭ ክትገብሩ እንደደሊኹም ኣብዚ ክትኣትዉ ትኽእሉ ኢኹም ከምኡውን መኪና ዝካረ መኪና ምስ ትደልዩ እውን ኣብዚ ቡክ ክትገብሩ ትኽእሉ ኢኹም ማለት እዩ ስለዚ እዚ እቲ ናይ መሸጣ እዩ ማለት እዩ ኣብዛ ባይ ትብል ዘላ እንድሕር ዳ ኣትኹም ንመሸጣ ዝኸውን ገዛ ሬዚደንሻል ሃውስ ፎር ሴል ይብለና ኣሎ ማለት እዩ ኣብዚ ክደልዩ ትኽእሉ ኢኹም ማለት እዩ እንታይ ዓይነት ገዛ እዩ እንድሕር ኣለዎም ኮይኑ ኣብዚ ከምፃልኩም እዩ ማለት እዩ እቲ ፕሮፐርቲ ታይፕ ቪላ ምስ ሰርቪስ ድዩ ሰርቪስ ጥራይ ቪላ ድዩ ኣፓርትመንት ጌስት ሃውስ ዲኹም ደሊኹም ወይ መሬት ዲኹም ደሊኹም ኣብዚ ክትመርፁ ትኽእሉ ኢኹም እቲ ፕራይስ ከዓኒ ኣብዚ ብናቕፋ ኣሎ ዋጋ ማለት እዩ ካብዚ ዘይበዝሕ ክትብልዋ ትኽእሉ ኢኹም ክንደይ ሩምስ ዘለዎ ማክሲማም ሩምስ ዘለዎ ኢልኩም ኣብዚ ሰርች ምስ በልኩማ እንድሕር ዳኹም ከምቲ ንስኹም ደሊኹምዎ ዘለኹም ገዛ ዝሽየጥ እንድሕር ዳ ኣሎ ኮይኑ ዝተመዝገበ እንድሕር ዳ ኣሎ ኮይኑ ኣብዚ ከምፃልኩም እዩ ማለት እዩ ተረዳዲና ኣለና ኣብዚ ከምፃልኩም እዩ ማለት እዩ እንተዳ ዝካረ ደሊኹም ከ ኣብዚ ሬንታል ዝብል ክትኣትዉ ትኽእሉ ኢኹም ከምኡውን ጌስት ሃውስ እንድሕር ዳ ብመገሻ ትመፁ ኣለኹም ኮንኩም ከ ኣብዚ ጌስት ሃውስ ዝብል ክትኣትዉ ትኽእሉ ኢኹም ማለት እዩ እዚ ከዓ ንኮመርሻል ከዓ ንዕዳጋ ወይ ከዓ ንሸቐጥ ዝኸውን ገዛ ማለት እዩ እንድሕር ዳ ክትገዝኡ ደሊኹም ወይ ከዓ ክትካረዩ እንተዳ ደሊኹም ማለት እዩ እዚ ከዓ ልክዕ ከምቲ ኣቐዲምና ዝረኣናዮ እንታይ ዓይነት ፕሮፐርቲ እዩ ዋጋ ክንደይ ሩምስ ዘለዎ ኣብዚ ሰርች ምስ መላእኹሞ ኣብዚ ሰርች ትብሉ እንድሕር ዳ ልክዕ ከምኡ ዓይነት ፕሮፐርቲ ዝሽየጥ እንድሕር ዳ ኣሎ ኮይኑ ኣብዚ ከምፃልኩም እዩ ማለት እዩ እዚ ንኮመርሻል ማለት ንንግዲ ዝኸውን ገዛ እዩ ማለት እዩ ዝካረ እንድሕር ደሊኹም ከ ኣብዚ ክትኣትዉ ትኽእሉ ኢኹም ማለት እዩ ከምኡውን ናይ መኪና እውን ኣሎ ኣውቶሞቢል ዝብል ምስ ኣተኹም ከ ልክዕ ነዚ ፔጅ እዚ ከምፃልኩም እዩ ኣብ መኪና እውን ተመሳሳሊ እዩ ዝሽየጥ ኣሎ ወይ ከዓኒ ዝካረ መኪና ምስ ትደልዩ ድማ ኣብዚ እንታይ ዓይነት ብራንድ ትደሊኹማ ዘለኹም መኪና እንታይ ዓይነት ብራንድ ዘለዋ ክትኮን ኣለዋ ሞዴል ናታ ዋጋ እቲ ዋጋ ከዓ ካብዚ ዘይበዝሕ ኢልኩም ዝተሰርሓትሉ ናይታ መኪና ኣብዚ ኣምፂኹም ሰርች ምስ ገበርኩማ ከምፃልኩም እዩ ማለት እዩ ንኣብነት ኣብዚ ካርስ ፎር ሴል ኢሉ ሓንቲ ቮልክስ ዋገን ኣምፂና ኣሎ ናታ ዲቴይልስ ከዓ ኣትኹም ክትሪእዎ ትኽእሉ ኢኹም ማለት እዩ ከምኡውን ንስኹም ትደልይዎ ዘለኹም እንድሕር ዳ ክትረኽብዎ ዘይክኢልኩም ከ ኣብዚ if you do not find your ideal type of car click here ዝብል ኣለና ማለት እዩ ኣብዚ ጠዊዕኩም ከ ኮንታክት ክትገብርዎም ትኽእሉ ኢኹም ማለት እዩ ከምኡ እዛ ዌብሳይት እዚኣ ብሰለስተ ቋንቋ ጥቀሙላ ትኽእሉ ኢኹም ማለት እዩ ተመሳሳሊ እዩ ኣብዚ ናይ ንንግዲ ዝኸውን ገዛ እውን እንድሕር ዳ ንስኹም ዝደለኹሞ ክትረኽቡ ዘይክኢልኩም ከ ኣብዚ ኮንታክት ክትገብርዎም ትኽእሉ ኢኹም ማለት እዩ ከምኡውን ንመንበሪ እንድሕር ዳ ደሊኹም እውን ኣብዚ ኮንታክት ክትገብርዎም ትኽእሉ ኢኹም ማለት እዩ ብዓብዩ ኣብቲ ናታቶም ዌብሳይት ኣብ ታሕቲ ምስ ከድኩም እቲ ናይ ኮንታክት ኣድረስ ኣሎ ኣብዚ ኮንታክትስ ምስ በለ ኢሜይሎም ኣለኩም ኣብዚ ከምኡውን ቴሌፎናት ኣሎ ኣብዚ ስለዚ ነዚ ፎርም ዝመሊእኹም እቲ ዝደለኹሞ መሴጅ ክትልእኹሎም ትኽእሉ ኢኹም ማለት እዩ
ኣብዚ ጌስት ሃውስ ድሕደሊኹም ካ ዝካረ ጌስት ሃውስ ካልክ እቲ ፎርም ተመሳሳሊ እዩ ከም ዝትሪእዎ ዘለኹም ዝደለኹሞ ሓበሬታ መሊእኹም ሰርች ምስ በልኩማ እንድሕር ኣሎ ኮይኑ ከም ዓይነት ከም ትስኹም ትደልይዎ ዘለኹም ኣሎ እንድሕር ኮይኑ እቲ ገዛ ኣብዚ ከምፃልኩም እዩ ማለት እዩ ከምኡውን ዝካረ መኪና ከዓ ልክዕ ተመሳሳሊ ማለት እዩ ስለዚ እዛ ዌብሳይት እዚኣ አይ ሆፕ ክትጠቕመኩም ረእይዋ ምናልባት ሙሉእ ሓበሬታ እንድደልይኹም ኣብዚ ናታቶም ኮንታክት ኣድረስ እውን ስለ ዘሎ ብኡ ኮንታክት ክትገብርዎም ትኽእሉ ኢኹም ማለት እዩ ዳዕሮ brokerage.com ኢልኩም ሰርች ግበርዋ ኣብ ጉግል ክትረኽብዋ ትኽእሉ ኢኹም ማለት እዩ ስለዚ ሎም ዘዳለኹልኩም መደብ እዚኣ ትመስል ነይራ ሓበሬታ ክህበኩም ስለ ዝደለኹ እዩ ነቶም ሳብስክራይብ ዘይገበርኩም ኣብዛ ቻነልና ሳብስክራይብ ትገብሩ ደጊመ ሕብረኩም ደሊ ካልእ እታ ቪድዮ ካልኦት ሰባት መታን ክጥቀሙላ ወይ ድማ ክሪእዋ ሼር ክትብልዋ በዚ ኣጋጣሚ እዚ ንላቦ የቐኒልና ሰናይ ቅነ